Zombie apocalypse. ሰላም ሰላም ኣሕዋት፣ ሰማዕቲ ትግርኛ፣ ከምቲ ልሙድ ምሳኹም ዘለኹ ሓውኹም ዳዊት እየ። ብቅድሚ ትማሊ ኣቢለ፣ ያ፣ ቅድሚ ትማሊ ኣቢለ ሓንቲ ቪድዮ ዘርጊሐ ነይረ። እዛ ፖስተር እውን ናታ እያ ዘላ። ሓንቲ ገለ ነገራት ዘጉደልክዎ ስለ ዝነበረ፣ ከም ብሓድሽ ደሚሰ እዚኣ ፖስት ክብለልኩም ደልየ ማለት እዩ። ኣሕዋት፣ ከመይ እተን ዝነበራ ቪድዮ፣ ከም ዝረኣኹሞ ንሰን ጠቕማኹም ምዃና እየን። ንመዘኻኸሪ ግን፣ እዛ ኣክሰሲቢሊቲ ኣቲና ኣብ ነዚኣ ነዚኣ ንኽንመልእ ማለት እዩ። ነዛ ሞሽን፣ ኣብዚ መፂና፣ ኖ፣ ይቕሬታ፣ ኣብዚ ታች መፂና ኣሲስቲቭ ታች ይብለና ኣሎ። ነዚ መፂና ኣብዚ ምስ መላእናዮ፣ ምስ ወላዕናዮ ነዚኣ ክንወልዓ ክነጥፍኣን ከምዚ ማለት እዩ። ኣብዚ መፂና ከዓ ካስቶም ንገብራ ማለት ስጋብ 8 ገለ። ሕጂ፣ ከርእየኩም ደልየ ዘለኹ እዚኣ ትሪእዋ ዘለኹም ከምዚ ገይረ ኖርማል ሹት ስክሪን ክገብር ይኽእል እያ ማለት እዩ። ኖርማል ማለት እዩ። ሹት ስክሪን ነዚኣ ኸ ከመይ ገይርና ንገብራ ከዓኒ ከርእየኩም እየ ማለት እዩ። ኣብዚ መፂና ኣብ ኣክሰሲቢሊቲ መፂና፣ ኣክሰሲቢሊቲ መፂና ኣብዚ ታች መፂና ከዓ ርእይዎ ኣብዚ ኣሲስቲቭ ታች ይብለና ኣሎ። ኣብዚ መፂና ኣብ ዳብል ታች ዝብለና ዘሎ ዝኾነ ክንገብራ ንኽእል ኢና። ዝኾነ ይኹን ዳብል ታች ምስ ገበርኩም ኣብዚኣ ማለት እዩ፣ እዚ ዘሎ ብምሉኡ ክትቕይርዎ ትኽእሉ ኢኹም። ንዝኾነ ክትጥቀሙላ ትኽእሉ ኢኹም ማለት እዩ። ዳብል ታች ምስ ገበርኩም ሕጂ ከም ትሪእዋ ዘለኹም ሹት ስክሪን ገይረ፣ ኣነ ሹት ስክሪን ገይረ ስለ ዘለኹ ማለት እዩ። ንስኹም ድላይኩም ክትገብርዋ ትኽእሉ ኢኹም። ኣብዚ ኣክሰሲቢሊቲ መፂኹም ኣሲስቲቭ ታች ኣቲኹም ካብኡ ሽዑ ኣብዚ ዳብል ታች ዝብለና ዘሎ ኣብዚ መፂና ክንገብራ ንኽእል ማለት እዩ። ብምቕፃል ከዓ ኣሕዋት ብዛዕባ መሰጅ የኽርእየኩም። መሰጅ ከምዚ ትሪእዎ ዘለኹም፣ ከምዚ ጌርና ኣብዚ ናይ ላንጉጅ መፂና ከምዚ ጌርና ብሓንቲ ኢድና ሽዑ ክንጥቀም ንኽእል ኢና ኖርማል ማለት እዩ። ብሓንቲ ኢድና ከምዚ ጌርና እውን ብፀጋመይቲ ኢድና ክንጥቀም ንኽእል ኢና። ከምዚ ትሪእዎ ዘለኹም ኖርማል ክጥቀም ይኽእል እየ። ኣብኡ ከለኹ ከዓ ክርእየኩም ደልየ ዘለኹ ብዛዕባ መሰጅ ማለት እዩ። ከምዚ ጌርና ምስ ጠወናያ ርእይዎ ኣብዚ ጫፍ ኣብዚ ርእይዎ ኣብዚ እንታይ ምፅኣትለይ ኣላ። ኣብዚ ሕጂ፣ ዋላ ብትግርኛ ከመይ ኣለኻ ኢለ ክፅሕፈሉ ይኽእል እየ። ሾ ዳን ንብላ ሰንድ ክብላ ክእል እየ፣ ሰንድ ክብላ ተደልየ ማለት እዩ። ርእይዎ ሕጂ ከምዚ ጌርኩም ክትገብርዎ ትኽእሉ ኢኹም። ብምቕፃል ከዓኒ ብዛዕባ፣ ያ፣ ብዛዕባ እተን ዝሓለፋ ከዓ ከርእየኩም እየ ማለት እዩ። እዚአን ግን ኣሕዋት እዚአን፣ ኣይትረስዕዎን ኢኹም፣ ፕሊስ። ያ፣ እዛ ፌስ ኤንድ ፓስፖርት ብልና ዘሎ እዚ ኣይትረስዕዎ ፕሊስ። እዚ ትረስዕዎ እዚአን፣ ደጊመ ሕጂ እውን ክነግረኩም እዚአን ኣይትረስዕዎን ኣጥፍእዎን ይብለኩም ኣለኹ። ፅቡቅ ኣይኮነን። ብምቕፃል ከዓኒ፣ ከመይ ጌርና፣ ዝኾነ ይኹን ዌብሳይት ከምዚ ኣፕ ክንጥቀመሉ ንኽእል ዝኾነ ይኹን ዌብሳይት ማለት እዩ። ሕጂ ንኣብነት፣ ይቕሬታ፣ ነዚኣ ሕጂ ነዚኣ ትሪእዋ ዘለኹም፣ ከም ኣፕ ኮፍ ከብላ ክእል እየ ብስክሪን ሆም ማለት እዩ። ዝኾነ ይኹን ዌብሳይት ከምዚ ጌርና ሸር ምስ በልናዮ፣ ሸር ምስ በልናዮ ኣብዚ ንህለኩም ኣድ ቱ ሆም ስክሪን ብልና ዘሎ ኣድ ሆም ስክሪን ምስ በልናዮ ኣድ ንብላ ፀገም የለን። ርእይዎ ኣብዚ ንህለኩም በታ ፕሮፋይል ብለን ኣሎ። ብምቕፃል ከዓኒ፣ ያ፣ ኣብ ሴቲንግ ኣቲና ኣክሰሲቢሊቲ ከድና እዚ ፅሕፈት ከም ተንብብ ክንገብራ ንኽእል ኢና። ሞባይልና ማለት እዩ። እንግሊሽ ዝርድኦ ተሎ እንግሊሽ፣ ዶች ዝርድኦ ዶች ካብ ባዕልና ነንብቦ እንታይ ከም ትብለና ዘላ ክንሰምዓ ንኽእል ኢና። ዝኾነ ይኹን ዋላ ኣብ ሽወደን ሃሎ፣ ሆላንድ ሃሎ፣ ኣብዚ ሃሎ፣ ፍራንስ ሃሎ፣ ብዝኾነ ይኹን ቋንቋ ማለት እዩ። ኣብዚ ኣክሰሲቢሊቲ መፂና ኣብዚ ስፖከን ኮንቲነንት ብልና ዘሎ ኣብዚ መፂና ሽዑ እዚ ስፖከን ሰሌክት ብልና ዘሎ እዚ ኸዓ ንገብሮ ማለት እዩ። ይቕሬታ፣ ከምዚ ምስ ገበርናዮ፣ ሕጂ ኣብ ሓደ ጽሕፈት ክንመጽእ ኢና እሞ ንኣብነት፣ ንሓን ኣኹለ ብዛዕባ ኤርትርያ እስከ እንታይ ትብለና ንርአያ። ሕጂ ረእይዋ። ኣብዚ ነለና ስፒክ ንብላ ኣለና ማለት እዩ። Eritrea is a northeast African country on the Red Sea coast. It shares borders with Ethiopia, Sudan and Djibouti. The capital city, Asmara, is known for its Italian colonial buildings, like Saint Joseph's Cathedral, as well as Art Deco structures. Italian, Egyptian and Turkish architecture in Massawa reflect the ሰሚዕኹማ? ከምዚ ክትገብሩዋ ትኽእሉ ኢኹም። ብምቕጻል ከኣ ኣሕዋት፣ ኣብዚኣ ሓንቲ ነገር ከርእየኩም ደልየ ኣለኹ። ንሳ ከኣኒ፣ ብዛዕባ ኖት እያ። ሕጂ እውን ከይረሳዕኽዋ ከለኹ፣ ከይደ ጸኒሐ ኣጋጣሚ ተመሊሰ ኣለኹ። ንዓ ከርእየኩም ማለት እዩ። ኣብዚኣ ከርእየኩም ደልየ ዘለኹ ሕጂ፣ ኣብዚ እሞ ንምጻእ፣ ኣብዚ ኸኣ ንምጻእ። ሕጂ ካልእ ኣድ ክንብላ እንዲና። ሕጂ ኣብዚ ምልክት ካሜራ ትሪእዎ ዘለኹም፣ እዚ ናይ ኖት ማለት እዩ። ምልክት ካሜራ ትሪእዎ ዘለኹም። ሕጂ ቹዝ ፎቶ ኦር ቪድዮ ብለኒ ኣሎ። ቴክ ፎቶ ኦር ቪድዮ። ስካን ዶኩመንት። ስካን ዶኩመንት ትሪእዎ ኣለኹም። ስካን ክገብር ገይረ ሽዑ ሴፍ ክብሎ ይኽእል እየ ማለት እዩ። ኣነ ኦልሬዲ ዘድልየኒ ነገር የለን። ንስኹም ግን ክትጥቀሙላ ትኽእሉ ኢኹም። ዝኾነ ካብ ዝኾነ ፖስታ መጺእኩም ሕጂ፣ ክትኸዱ እንድሕር ዘይትኽእሉ፣ ሕጂ ምስ ኮሮና ገለ ሕጂስ፣ ዝኾነ ጆብ ሰንተር ኣነ ኣብዚ ዘለኹ ሃገር ኣብ ጀርመን ማለት እዩ፣ ዝኾነ ቤት ጽሕፈታት ኣይተኸፈተን ኣሎ ማለት እዩ። እቲ ኣገዳሲ ዝበሃል ላንድራሳም ይኹን ገለ እዚኣ ኮፒ ጌርኩም፣ ስካን ጌርኩም፣ ኢሜይል ጌርኩም ክትሰድሎም ትኽእሉ ኢኹም። ካብ ካሜራ ትስእሉ እዚኣ ባዕላ ክትወስድ፣ እቲ ተድልያ ባዕላ ሓፍ ኣቢላ ክትወስድ ትኽእል እያ ማለት እዩ። ሶ ቴንክ ዩ። ናብቲ ዝቕጽል ንሕለፍ። ብምቕጻል ከኣ ኣሕዋት፣ ከምዚ ትሪእዎ ዘለኹም ሕጂ ረእይዎ፣ ከምዚ ክትገብሩ ትኽእሉ ኢኹም። እዚ ትሪእዎ ዘለኹም ሕጂ ከምዚ ኢኹም ትገብሩ ትኾኑ። ኣነ እኮ ርግጸኛ ኮይነ ክዛረበኩም ኣይክእልን። ከምዚ ኢኹም ትገብሩ ትኾኑ፣ ግን ኖርማል ኣብ ከለኹም ከምዚ ገይርኩም ክትሕልፍዎ ትኽእሉ ኢኹም ማለት እዩ። እዚ ሓድሽ ናይ iOS 14 ዝመጸ እዩ፣ እዘን 14 ዝመጸ ማለት እዩ። ካልእ ብምቕጻል ከኣ ክብለኩም ደሊ፣ ንደርፊ ዝኾነኩም ኣፕሊኬሽን፣ ኣብ ዘለኩም እዛ ያንግ ሬድዮ ትብል ዘላ እሳ ትጥቀሙ። ኖርማል ኣብዚ ምስ መጻኹም ዩቱብ ትኸዱ፣ ዩቱብ ንህለ ዝደለኹም ወደ ሙዚቃ ድዩ ወይ ገለ ምስ ሓዝኩም ዝኾነ ምስ ኣበልኩማ፣ ፕሌይ ምስ በልኩማ ዳውንሎድ በሎ ትብለካ፣ ዳውንሎድ ትብላ ማለት እዩ። ሶ ናብቲ ካልእ ከብለኩም ማለት እዩ። ብዛዕባ ሴቲንግ ክንምለስ ኢና እሞ፣ ኣብ ሴቲንግ ተመሊስና ከኣኒ፣ ያ፣ ኣብ ሴቲንግ ተመሊስና ከኣኒ ኣብዚ እዚኣ እውን ቅድሚ ሕጂ ነጊረኩም ነይረ። ፓስፖርትኩም ገለ ትርስዕዎ እንድሕር ኮንኩም ክትሓተኩም ከላ፣ ዝኾነ ይኹን ፓስፖርት ክትሓተኩም ከላ፣ ኣድ ክትብልዎ ከለኹም ኣብዚ ፓስፖርት መጺኹም፣ ተረዲኹምና? ኣብዚ ፓስፖርት መጺኹም ኢንተር ክትብልዎ ከለኹም ፓስፖርትኩም ይኹን ኢሜይልኩም ክትሓተኩም እያ። ሴቭ ክትብልዎ ትደልዩ ዲኹም ትብለኩም እያ። እወ ትብልዋ። እዚ ከኣኒ ኣይጠፍእን እዩ፣ ኣብ ሞባይልኩም ኣሎ ማለት እዩ። ኣይጠፍእን እዩ። ስጋብ እዛ ኣፕል ኣይዲኻ ስጋብ ዘይረሳዕካዮ ኣይጠፍእን እዩ፣ ኣብኡ ኣሎ ማለት እዩ። ተረዲኹምኒ? ኣፕል ኣይዲ ክሳይካ እታ ፓስፖርት ኢንተር ክትብሉ ከለኹም ፓስፖርትኩም ይኹን ኢሜይልኩም ክትሓተኩም እያ። ሴቭ ክትብልዎ ትደልዩ ዲኹም ትብለኩም እያ። እወ ትብልዋ። እዚ ከኣኒ ኣይጠፍእን እዩ፣ ኣብ ሞባይልኩም ኣሎ ማለት እዩ። ኣይጠፍእን እዩ። ስጋብ እዛ ኣፕል ኣይዲኻ ስጋብ ዘይረሳዕካዮ ኣይጠፍእን እዩ፣ ኣብኡ ኣሎ ማለት እዩ። ተረዲኹምኒ? ኣፕል ኣይዲ ክሳይካ እታ ፓስፖርት እንተዘይረሲዕካየን ኣለዋ። እሰን ጥራይ ክትሕዛ ኣለካ። ናይ ፌስቡክካ፣ ኢንስታግራምካ ድዩ ዝኾነ ይኹን ዶኩመንትታት ዝጸሓፍካዮ ኣብኡ ይጸንሕ። ሕጂ እውን ኣብዛ ናይ ክሳይ ክንመጽእ ኢና እሞ እዚኣ ማለት እዩ። እዚኣ ኣፕሊኬሽን እዚኣ ማለት እዩ፣ እዛ ኖት። ነዚኣ ሕጂ ዝኾነ ምስ ጽሒፍና ምስ ወዳእና ከመይ ጌርና ሎክ ንገብራ እየ ከርእየኩም። እዛ ትሪእዋ ዘለኹም ሕጂ ገና ኣይበልክዋን ኣይከፈትክዋን ኣለኹ። ሕጂ እዚኣ ትሪእዋ ኣለኹም ያ፣ ሕጂ ክዓጽዋ ክእል እየ ማለት እዩ። ሎክ ክብላ ክእል እየ ብገጸይ ማለት እዩ። ዝኾነ ይኹን ሰብ መጺኡ ሽዑ ክኸፍታ ኣይክእልን እዩ። ረእይዋ። ገጸይ ሓቢኤ ኣለኹ፣ ክትርእየኒ ትኽእል እያ። ከምዚ ምስ ገበርክዋ ግን ክትኸፍተለይ እያ ማለት እዩ። ሶ ናይ ሎሚ ነዚአን ይመስላ ነይረን። ያ፣ ብዝቕጽል ከዓኒ እንታይ ኣሎ ሓድሽ ነገር ኢለኩም ነይረ። እሰን ከዓ ድሕሪ ፍርቂ ሰዓት ክሰደን እየ። ስቴይ ቱን ኣብ መስመር። ቴንክ ዩ። ሼር፣ ላይክ፣ ሳብስክራይብ ከዓ ኣይትረስዑ።